سلام ኣብ ኩሉ ኩርናዓት ዓለም ትርከቡ ክቡራት ተኸታተልቲ መደብ ኢቢት ቻነል ከመይ ቀኒኹም? ሎማዓንቲ ኣብ ማይክሮሶፍት ወርድ ኣቲና ንሓደ ፅሑፍ ከመይ ጌርና ናቱ ፎርማቲን ረስትሪክት ክንገብሮ ንኽእል ዝብል መበል 19 ክፋል ሒዘልኩም መፅእ ዘለኹ ብሓንሳብ ንከታተል። ናይ ሎሚ ትምህርትና ብዛዕባ ከመይ ጌርና ንሓደ ዶክመንት ፎርማት ናቱ ንኸይቅየር ረስትሪክት ንገብሮ ዝብል ኢና ክርኢ። እዚ ማለት ከዓኒ ዶክመንትና ወይ ዝኾነ ፅሑፍ ምስ ሰብ ሂብናዮ ከም ዘለዎ ዳኣ እምበር ዝኾነ ለውጥታት ንኸይግበር ብኸመይ ረስትሪክሽን ንገብረሉ ዝብል ኢና ክንርኢ ማለት እዩ። ኣብዚ ንሪኦ ዘለና ረቪው ዝብል ኦፕሽን ንመርፅ። ካብ ቀፂልና ኸ ኣብዚ ናይ ፕሮቴክት ዘሎ ረስትሪክት ኤዲቲንግ ዝብል ኦፕሽን ኣለና። ካብ ቀፂልና ኸዓኒ ኣብዚ ናምበር 1 ሊሚት ፎርማቲንግ ቱ ኤ ሰሌክሽን ኦፍ ስታይል ዘላ ሰቲናታ ንመርፅ ማለት እዩ። ኣብዚ ንሪኦ ዘለና ሕጂ እዚ ብምሉኡ ተመሪፁ ዘሎ ለውጥታት ክገብር ኤናይ ነፍቅደሉን ኤናይ ዘይነፍቅደሉ ንኽእል ኢና ንመርፅ ማለት እዩ። ካብዚ ቀፂልና ሕጂ ንኩሉ ሕጂ ኩሉ እዩ ተመሪፁ ዘሎ ኩሉ ዓይነት ለውጥታት ነፍቅደሉ እንተኮይንና ኩሉ ተመሪፁ ኣሎ። ሪከመንድ ሚኒመም ዝብል ዘሎ ከዓኒ ነተን ንበይነን ሪከመንድ ጥራይ ተፃሒፈን ዘሎ ለውጢ ንዓየን ጥራይ ክገብር ተፍቅደሉ ማለት እዩ። ናነ እንድሕር ኸ ዝኾነ ዓይነት ለውጢ ክገብር ኣብቲ ፎርማት ናይቲ ፅሑፍካ ኣይተፍቅደሉን እያ ማለት እዩ። ሕጂ ንሕና ናኒ ኢና ክንብላ ምክንያቱ ዝኾነ ለውጢ ክገብር ኣይንደልይናን ዘለና ማለት እዩ። ካብዚ ቀፂልና እውን ዝኾነ ናይ ቲም ለውጢ ወይ ናይ ስታይል ዝኾነ ዓይነት ለውጥታት ክገብር ኣይደልናን። ስለዚ ንመርፆ ኣብዚ ኸዓኒ ኦኬ ኢልና ክንቀፅል ኢና ማለት እዩ። ካብዚ ቀፂልና ኣብዚ የስ ስታርት ኢንፎርሲንግ ፕሮቴክሽን ዝብል ኣለና። ኣብዚ የስ ኢልና ክንመርፅ ኢና። ፓስወርድ እንድሕር ደሊና ፓስወርድ ንገብረሉ ከም ምርጫና ማለት እዩ። ኣብዚ ኸ ኮንፊርም ንገብሮ እንድሕር ዘደሊና እውን ኦኬ ኢልና ክንሰግሮ ንኽእል ኢና ማለት እዩ። ኣብ ሰዓት እዚ ስቶፕ ፕሮቴክሽን ኢላ ጠቕላላ ዝኾነ ዓይነት ለውጢ ክንገብር ከም ዘይንኽእል እያ ትሕብረና ዘላ። ንኣብነት ሕጂ ኣብዚ ሆም ዝብል መፅየ ኣብዚ መሪፀ ዝኾነ ሳይዝ ክውስኽ ኣይክእልን እየ፣ ፎንት ክቕይር ኣይክእልን እየ። ሓንቲ ኦፕሽን ኣብዚኣ ንሪኣ ዘለና እዛ ኖርማል ትብል ኦፕሽን ጥራይ እያ ዘላትና። ካልእ ወላ ሓንቲ ለውጥታት ክንገብር ኣይንኽእልና። ከምኡ እውን ኣብ ዲዛይን ኣትየ ዝኾነ ናይ ቲም ለውጥታት እውን ክገብር ኣይክእልን እየ። ከምታ ዘላታ ሪኤ ኣንቢበ ጥራይ ክመልሳ ዝኽእል ዝኾነ ናይ ፎርማት ይኹን ናይ ሳይዝ ለውጥታት ክገብር ኣይክእልን እየ ማለት እዩ። ካብዚ ቀፂለ ነዛ ዝሪኣ ዘለኹ ፕሮቴክሽን እንድሕር ወዲኦ ኮይነ ወይ ድሕር ክኸፍታ ደልየ ማለት እዩ። ስቶፕ ፕሮቴክሽን ንብላ ናብቲ ዝነበሮ ምለስ ፅሑፍ ከዓኒ መሪፅኻ ዝኾነ ለውጥታት ክገብር ከዓ ይኽእል ማለት እዩ። እዚ ነቲ ፅሑፍ ዝሃብናዮ ወይ ትናትና ፅሑፍ ከም ዘለዎ ፎርማቲን ይኹን ዝኾነ ዓይነት ሳይዝ ፎንት ዝኾነ ከይተቐየረ ከም ዘለዎ ክዕቀበልና ምስ እንደልዮ ረስትሪክሽን ጌርና ረስትሪክት ክንገብሮ ንኽእል ማለት እዩ። ክቡራት ተኸታተልትና ሎማዓንቲ ዝተዳለወ ትምህርትና ነዚ ዝመስል እዩ ነይሩ። እዚ ክንከታተሎ ዝፀናሕና ናብ ኩሉ ክባፃሕ ኩሉ ተጠቃማይ ክኸውን ሼር ሳብስክራይብ ንበሎ። ኣብ ዝመፅእ ብተመሳሳሊ ትሕዝቶ ክሳብ ንረኸብ ሰላም ቅና።